ናይዚ መደብ እዚ ተኸታተልቲ ብሩኻት ኣሕዋትን ኣሓትን ኣቦታትን ኣዴታትን፣ እግዚኣብሔር ሰናይ እዩ። እግዚኣብሔር ህያው እዩ። እግዚኣብሔር እሙን እዩ። እግዚኣብሔር ጻድቕ እዩ። እግዚኣብሔር ኣብ ኩሉ ይርከብ። እግዚኣብሔር ኩሉ ይፈልጥ። ንእግዚኣብሔር ዝጨንቆ ነገር ከኣ የለን። ስለዚ ክብሪ ይኹኖ። ኣሜን። እምበኣር ማሕበር ኣምላኽን ኣገልገልታን ኣብ ዝብል ኣርእስቲ ትምህርትና መንፈሳዊ ጸጋታት ብዝብል ኣርእስቲ ክንመሃር ኢና። ማለት መንፈስ ጸጋን ውህበታቱን። ሓደ ሓደ ግዜ መጽሓፍ ቅዱስ ንመንፈስ ቅዱስ መንፈስ ጸጋ ይብሎ እዩ። እዚ ኣበይ ኣሎ እንተ ኢልና፣ ነቲ መንፈስ ቅዱስ መንፈስ ጸጋ ዝብሎ ኣብ ዕብራውያን መንፈስ ጸጋ ይብሎ እዩ። ስለዚ ውህበታት ክንብል ከለና ናይ ጸጋ ውህበታት ተባሂሎም ይጽውዑ ወይ ናይ መንፈስ ቅዱስ ውህበታት ተባሂሎም ይጽውዑ። ኣብ ቀዳማይ ቆሮንጦስ ምዕራፍ 12 ብምሉኡ እንድሕር ኣንቢብኩሞ ብዛዕባ ውህበታት ብዘይ ፍልጠት ክትኮኑ ጽቡቕ ኣይኮነን ይብል ሃዋርያ ጳውሎስ። ኣብ ኣምሓርኛ እንታይ ይብል? የጸጋ ስጦታዎች ብዙ ናቸው እዩ ዝብል። የጸጋ ስጦታዎች። ኣብ ናይ ትግርኛ ግን ውህበታት በበይኑ እዩ ዝብል፣ ናይ መንፈስ ቅዱስ ውህበታት። እዛ ናይ ዕብራውያን መንፈስ ጸጋ ይበሃል ዝበልኩኹም ኣብ ምዕራፍ 10 እያ ትርከብ። ቁጽሪ 29 ብኻልእ ብኣሉታዊ እኳ ቀሪባ እንተላ፣ እታ ጥቕሲ ግን ኣብኡ ኣላ። ንመንፈስ ጸጋ እውን ጸረፈ። እዚ ኣብ ማቴዎስ ንመንፈስ ቅዱስ ጸረፈ ዝበሎ ቃል እንድዩ። ማቴዎስ 12 ንመንፈስ ቅዱስ ጸረፈ ዝበሎን ኣብዚ ኸዓ ኣብ ዕብራውያን ምዕራፍ 10 ንመንፈስ ጸጋ እውን ኢልዎ ኣሎ እሞ፣ ኣብቲ መንፈስ ቅዱስ ክንቅበል ከለና፣ ንጎይታና የሱስ ክርስቶስ ክንቅበል ከለና፣ ኣብኡ ጸጋ ኣሎ፣ ኣብኡ መንፈስ ቅዱስ ኣሎ። ንክርስቶስ ነቲ ስጋ ዝለበሰ፣ ማለት ሰማያዊ ስጋ ለቢሱ ዘሎ ኣይኮናን ኣብ ውሽጥና ኣቲናዮ። የሱስ ክርስቶስ ብመንፈስ ቅዱስ ኢና ውሽጥና ኣትዩ ዘሎ። ስለዚ መንፈስ ኣምላኽ ተባሂሉ ይጽዋዕ፣ መንፈስ ክርስቶስ ተባሂሉ ይጽዋዕ፣ መንፈስ ቅዱስ ተባሂሉ ይጽዋዕ። ካብ እግዚኣብሔር ኣቦ ብየሱስ ክርስቶስ ዝመጸ መንፈስ ቅዱስ ስለ ዝኾነ መንፈስ ኣምላኽ፣ መንፈስ ክርስቶስ፣ መንፈስ ቅዱስ። ክብሪ ንስሙ ይኹን። ንሱ እዩ ኸኣ እቲ መንፈስ ጸጋ ተባሂሉ ዘሎ ይብል ኣሎ። መንፈስ ጸጋ እውን ጸረፈ ዝበሎ ኣብ ማቴዎስ፣ ንምርግጋጽ ዝኣክል 12 ኢለኩም ኣለኹ። ንመንፈስ ቅዱስ ኢልዎ ኣሎ ኣብ 12። ምዕራፍ 12 ቁጽሪ 32፣ ነቲ ኣብ ወዲ ሰብ ገለ ዘረባ ዝበለ ይሕደገሉ፣ ነቲ ኣብ መንፈስ ቅዱስ ገለ ዘረባ ዝበለ ግና እናበለ ይዛረብ እሞ፣ ንመንፈስ ጸጋ ምጽራፍ ማለት ነቲ ዘድሓነና ጎይታ ምኽሓድ ማለት እዩ እምበር፣ ኣመንቲ ከለኹምሲ ንመንፈስ ቅዱስ ጸሪፈ ዶ ኾን ይኸውን ኢልኩም ሰይጣን ንርእስኹም ከየጨንቕ ተጠንቀቑ። ንብዙሓት ብኸምኡ ስለ ዘጨንቖም። ጽረፍ ዝብለካ መንፈስ ኣብ ኣፍካ ወይ ኣብ ሓሳብካ እንተመጺኡ እውን ንሱ ካብ ሰይጣን እዩ እምበር ካባኻ ስለ ዘይኮነ በዚ ኣይትከሰስ። ኪድ ሰይጣን ኢልካ ግንሓዮ ወይ ኢልኪ ግንሕዮ። እግዚኣብሔር ይመስገን። እምበኣር ኣርእስትና መንፈስ ጸጋን ውህበታቱን። ኣብ ቀዳማይ ቆሮንጦስ ምዕራፍ 12 መንፈስ ቅዱስ ቤተ ክርስቲያን ብኡ ክትጥቀም ምእንቲ ንነፍሲ ወከፍና ነታ ቤተ ክርስቲያን ብዘድልያ መጠን ናይ ውህበታት ጸጋ ይህበና እዩ። እቶም ውህበታት ትሽዓተ ጠቒስዎም ኣሎ። ኣብ ውህበታት ብዝምልከት ኣብ ሓድሽ ኪዳን እንረኽቦም ኣበይ ኣበይ እዩ? ኣብ ሮሜ ምዕራፍ 12 ካብ 1 ስጋዕ 8 ተጠቒሶም ኣለዉ። እዞም ኣብ ሮሜ ምዕራፍ 12 ተጠቕሱ ኣብ ካልእ ዘይተጠቕሱ ክኾኑ ይኽእሉ እዮም። ኣነጻጺርና ክንሪኦም ከለና ይብል ኣለኹ። ሮሜ 12 ምስኡ ድማ እንደገና 12 መዘከርታ ክኾነኩም ቀዳማይ ቆሮንጦስ 12፣ ሳልሳይ ከኣ ኣብ ቀዳማይ ጴጥሮስ ምዕራፍ 4፣ 10ን 11ን ብዛዕባ ውህበታት ይዛረብ። ስለዚ ኣብ ሰለስቲኡ ክፍልታት ኣንብብዎ ኢኹም። ብቓል ኮነ ብግብሪ እንገብሮ ዘበለ ብስም የሱስ ክርስቶስ ክንገብሮ፣ ብኡ ድማ ንእግዚኣብሔር ኣቦ ከነመስግኖ ኸኣ ኣብ ቆሎሴ ምዕራፍ 3 ካብ 15 ክሳዕ 17። ብቓል ኮነ ብግብሪ። ስለዚ እቶም ውህበታት ኣብ ክልተ እዮም ዝኽፈሉ። ብቓል እነገልግሎም ኣገልግሎታት ኣለዉ፣ ብግብሪ እንገብሮም ኣገልግሎታት ኣለዉ። ገሊኦም ናይ ቴዎሎጂ መማህራን ግን ኣብ ሰለስተ እዮም ዝኸፍልዎ። ኣነ ግን መጽሓፍ ቅዱስ ብዝኸፍሎ ኣከፋፍላ ክኸፍሎ ደስ ይብለኒ። ጴጥሮስ እውን ኣብ ክልተ እዩ ከፊልዎም ዘሎ። እቲ ዝነግር ከም ቃል ኣምላኽ ገይሩ ይንገር፣ እቲ ዘገልግል ድማ ከምቲ ኣምላኽ ዝሃቦ ሓይሊ ገይሩ የገልግል ኢሉ። ናይ ሓይሊ ኣገልግሎትን ናይ ቃል ኣገልግሎትን እዮም። ሰሚዕኩምኒ ክትኮኑ ተስፋ ይገብር። ኣብ ቆሎሴን ኣብ ጴጥሮስን ኣብ ክልተ ይኸፍሎም ኢለ ኣለኹ። እዚ ኣብ ቀዳማይ ቆሮንጦስ 12 እውን ንሶም እውን ኣብ ክልተ እዮም ዝኽፈሉ። ቃል ጥበብ፣ ቃል ፍልጠት፣ ትንቢት፣ ምልላይ መናፍስቲ፣ ምትርጓም ቋንቋታት፣ እዚ ምስ ናይ ቃል ኣገልግሎት ንጽንብሮ ወይ ንጥርንፎ። ብድሕሪኡ ፈውሲ፣ ግብሪ ሓይሊ፣ እምነት እናበለ ጠቒስዎም ዘሎ ድማ እዚኦም ከዓ ምስ ናይ ሓይሊ ኣገልግሎት ንውግኖም ማለት እዩ። እግዚኣብሔር ተመስገን እዩ። እስከ ነንብቦ። እንታይ ይብል ኣለኹ? ቀዳማይ ቆሮንጦስ 12። ንመን እዩ እግዚኣብሔር መንፈስ ቅዱስ ውህበታት ብኡ ክግለጽ ዝገብሮ? ንኸመይ ዝበለ ሰብ እዩ? ኩላህና ጎይታ ተቐቢልና ጸጋ ኣለና። መጀመርያ እዚ ክንፈልጥ ኣለና። ሮሜ ምዕራፍ 12:3 ብመስፈር ናይ ኣምላኽ ንነፍሲ ወከፍና እምነት ተቐቢልና ኣለና። እምነት ከዓ መሳርሒ እዩ። ካበይ ዝመፀ? ነቲ ካብ ጸጋ ተቐበልናዮ ብእምነት እንሰርሓሉ እምነት የድልየና። ጸጋን እምነትን መኻየዲኦም ማለት እዩ። ጸጋ ድማ ተቐቢልና ይብለና ኣብ ቀዳማይ፣ ይቕሬታ፣ ኣብ ኤፌሶን መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 4 ፍቕዲ 7 ብመስፈር ክርስቶስ ንነፍሲ ወከፍ ጸጋ ተቐቢልና ኣለና። ክርስቶስ ክንቅበል ከለና ጸጋ ኣለና። ጸጋ ዘይብሉ ጎይታ ዝተቐበለ ክርስትያን የለን። እቲ ጸጋ ግን ብእምነት ከመይ ኢሉ ይወፅእ ትሕቶ። እንተዘይኣሚንካ ክወፅእ ኣይክእልን። እምነት ድማ ብዘይ ግብሪ ምውቲ እሞ ክትስጉም ክትጅምር ኣለካ። ግን ከይትስጉም ቀዳማት ቅድመ ኩነት ክትገብሮም ዝግባእ መምርሒታት ኣብ ቀዳማይ ቆሮንጦስ ተጻሒፉሉ። ውህበታት ትደሊ ዲኻ? ቅናእ። ውህበታት ትደሊ ዲኻ? ሃረር በል። ውህበታት ትደሊ ዲኻ? ድለ፣ ድለ፣ ቅናእ፣ ሃረር በል። እግዚኣብሔር ተመስገን ይኹን። ካልኣይ ፍቕሪ ይሃልኻ። ምኽንያቱ እምነት ብዘይ ፍቕሪ ስለ ዘይሰርሕ። ገላትያ ምዕራፍ 5 ቁጽሪ 4 ስጋዕ 6 እታ ብፍቕሪ እትገብር እምነት እዩ ዝብል። ፍቕሪ እንተዘይብልና ንሰባት ጽቡቕ ስለ ዘይንሓስብ፣ ጽቡቕ ስለ ዘይንምነ ጸጋ ክህልወና እሞ እቲ ዝሃለወና ክወፅእ ኣይክእልን እዩ። ጸጋ ኣብ ፍቕሪ እዩ ዝሰርሕ። ጸጋ ኣብ ንሰብ ጽቡቕ ምሕሳብ እዩ ዝሰርሕ። መሕለፊ ይደሊ እሞ ኣብ ልብና ክፍኣት እናሃለወ፣ ኣብ ልብና ተንኮል እናሃለወ፣ ጽልኢ እናሃለወ ክሰርሕ ኣይክእልን እዩ። እግዚኣብሔር ንሰብ የፍቅሮ እዩ እሞ ነቲ ሰብ ተፍቅሮ እንድሕር ኮይንካ፣ ትድንግጸሉ እንድሕር ኮይንካ ይሰርሕ። ምኽንያቱ እቶም ውህበታት ኩሎም ንሰብ ጽቡቕ ንክኸውን ዝገብሩ እዮም። እቲ ዝንበ ንሰብ ዘጸናንዕ፣ ዝምዕድ፣ ዝሃንጽ እዩ ዝዛረብ ኢሉ ኣብ ቀዳማይ ቆሮንጦስ 14:3። ቅድሚኡ ግን ኣብ 12 ነተን ዝዓበያ ውህበታት ጸዓቱ ምስ በለ፣ ዝበለጸ መንገዲ ከዓ ሕብረኩም ኣለኹ ኢሉ እንታይ ድዩ ዝበለ? ፍቕሪ። ፍቕሪ ከዓ መግለጺኣ ከመይ እያ? እንታይ ማለት እዩ ፍቕሪ? ፍቕሪ ደኣ ጽቡቕ ምሕሳብ፣ ጽቡቕ ምሕላይ፣ ናይ ሰብ ድንጋጽ። ድንጋጽን ፍቕርን ብሓንሳእ እዩ ዝኸይድ። ኢየሱስ ክርስቶስ ዘስርሖ ዝነበረ ወንጌላት እሞ ረኣይዎ፣ ደንገጸሎም እሞ ኣብልዖም፣ ደንገጸሎም እሞ ፈወሶም። ንኣብነት ማቴዎስ 14 ክልቲኡ ኣሎ። የደንግጹኒ ኣለዉ እሞ እንጌራ ሃብዎም ኢሉ ኣብኣ። ኣብኣ ድማ ኣብታ 14 እንታይ ኢሉ ከዓ ካልእ? ደንገጸሎም እሞ ኣሕወዮም። ሓላዊ ከም ዘይብለን ኣባጊዕ ሪኡ ደንገጸሎም። ካልኦት ሰባት ከይተረፉ ሲ ኣብቲ ኣገልግሎት ክዋፈሩ ሲ ነቲ ጎይታ እኽሊ ዓየይቲ ክልእኽ ለምንዎ፣ እቲ ዕዮ ብዙሕ ስለ ዝኾነ እዩ። እሞ ሎሚ ውህበታት ኣባኻ፣ ኣባኺ፣ ኣባይ ዘይዓይ ዘሎ ዕዮ ስለ ዝተወድአ ድዩ? ኣይኮነን። ብዙሕ ዕዮ ኣሎ እምበር። ኣብ ጻዕዳ ብዙሕ ዕዮ ኣሎ፣ ኣብ ጸሊም ብዙሕ ዕዮ ኣሎ። ገሊኹም እኮ ኣብ ኤውሮጳ ዕዮ ዘየለ ዝመስለኩም፣ ኣብ ኤውሮጳ ዘሎ እኮ ኣገልግሎት። ኣብ ኣፍሪቃ ዕዮ እግዚኣብሔር ብዙሕ ኣሎ። ኣብ ኤውሮጳ ዕዮ እግዚኣብሔር ብዙሕ ኣሎ። ኣብ ኩሉ ቦታ። እሞ እንታይ ኮይኑ ደኣ እቲ ጸጋኻ ዘይወፅእ? መጀመርያ ስለ ዘይኣመንካ፣ ካልኣይ ስለ ዘየፍቀርካ። እዛ ነገር እዚኣ ክገድፈልኩም እፈቱ። ኣነ ንስኻን ፍቕሪ ክህልወና፣ ሓልዮት፣ ድንጋጽ፣ ናይ ሰብ ጽቡቕ ነገር፣ ንኹሉ ሰብ ጽቡቕ ሕሰቡ ኢሉ ሮሜ 12። ጽቡቕ ክንሓስብ ከለና ይሰልጥ። ሰብ ትፈልጡ ዲኹም? ኣብ ልብና ዝተቐበልናዮን ንሱ ኸዓ ኣብ ዝተቐበለልናን መንፈስ ቅዱስ ፍሎው ከም ዝገብር። ሰናይ ትምነ እንድሕር ኮይንካ፣ ንጋይዮስ እንታይ ኢሉ? ኣታ ጋይዮስ፣ ከምቲ ነብስኻ ጠዓየት፣ ኣነ ድማ ብኹሉ ጥዑይ ክትከውን እምነየልካ ኣለኹ። ከምቲ ነብስኻ ጠዓየት። ትምኒትኩም ንኹሉ፣ ትምኒት ጻድቃንስ ኩሉ ግዜ ሰናይ እዩ። ትምኒት ረሲኣን ግና መዓት እዩ ይብለና መጽሓፍ ምሳሌ። ምንዮትካ እንታይ ይመስል? ምንዮትክ እንታይ ይመስል ንሰብ? እንታይ ትደሊ? እንታይ ትጸሚ? እስከ ከንብበልኩም ቀዳማይ ቆሮንጦስ 12 እቲ ጥቓ መወዳእታ። ነተን ዝዓብያ ወይ ዝበለጻ ውህበታት ደኣ ጸዓቱ፣ ጸዓት፣ ድለ፣ ሃረር በል፣ ለምን እኳ ዘይብል መጽሓፍ ቅዱስ። ምኽንያቱ ተዋሂብካ እንዲኻ ዘለኻ፣ እንታይ ዘለምን ኣለካ? ድሮ ተቐቢልካ እንዲኻ። ጸጋ ኣምላኽ ንኸንቱ ይትቀበሉ እኮ እዩ ዝብል ካልኣይ ቆሮንጦስ ሻድሻይ ምዕራፍ ወይ ቀዳማይ፣ ይቕሬታ፣ ወንጌል ዮሃንስ ምዕራፍ 1 ቁጽሪ 16ን 17፣ ካብ ውህበቱ ጸጋ ኣብ ልዕሊ ጸጋ ተቐበልና ኢሉ። ሮሜ ምዕራፍ 5 ካብ 15 ክሳብ 17 ትርፊ ጸጋ ተቐበሉ ይብለና። እኳ ደኣ ትርፊ ጸጋ ብክርስቶስ የሱስ። የሱስ ክንቅበል ከለና ኣብ የሱስ እዩ ዘሎ እቲ ጸጋ። የሱስ የብለይ እምበር ጸጋ የብለይን ክትብል። የሱስ ዘለዎ ዘበለ ብምሉእ ግን ጸጋ ኣሎ። እግዚኣብሔር ተመስገን ይኹን። ክብሪ ንስሙ ይኹን። የብለይን ኣይትበል፣ ኣለኒ በል። ግን ከመይ ኢሉ እዩ ዝወጽእ እቲ ሕቶ? ብእምነትን ቀዳማይ ብፍቕርን። ክደግመልኩም ዶ? ገላትያ ምዕራፍ 5 ቁጽሪ 4ን 6ን። ኣብዚ ቆሮንጦስ ከኣ ነተን ዝዓብያ ውህበታት ደኣ ጸዓቱ፣ ሕጂ ኸኣ ዝበለጸ መንገዲ ይሕብረኩም ኣለኹ ኢሉ ምዕራፍ ኣይገበረሉን ክጽሕፎ ከሎ ጳውሎስ። ዳሕራይ ብ1200ን ብ1400ን እዩ ምዕራፋትን ጥቕስታትን ኣትዩ። እንታይ ይብል? ብቋንቋታት ሰብን መላእኽትን ተዛረብ ፍቕሪ ካብ ዘይትህልወኒ ኢሉ። ስለዚ ፍቕሪ እንታይ እያ? መጀመርያ ዓቃል እያ፣ ለዋህ እያ፣ ኣይትቐንእን ኣይትጀሃርን እያ ኸኣ። ገበርኩ ንኽትብል፣ ብኣይ ከም ዝተፈጺሙ ንኽትብል፣ እንዳረኣ ተኣምራት ትደሊ ኾንካ ኣይበካን እዩ እግዚኣብሔር። ንፈኸራ ኢሉ እግዚኣብሔር ኣይህብን እዩ። ገሊኦም ኣለዉ እኮ ከም ገለ እግዚኣብሔር ምስ ሰርሓሎም፣ ከምዚ እዩ ዝገብር ብኣይ እግዚኣብሔር ክብሉ፣ ቪድዮታትን መጽሔታትን ፓምፕሌታትን እናነፍሑ፣ ኣብዚ ዘመን እዚ እታ ዝነበረት ብልጭ ዝበለት ክሳዕ ዝስእንዋ ዝኾኑ ብዙሓት እዮም። መናፍሕ ኣይተንፍሕ ኣታ ሓወይ፣ መናፍሕ ኣይተንፍሒ። ዋላ ንእሽቶ እንተ ምስ ገበረስ እግዚኣብሔር ንህዝቡ ስለ ዘፍቅር ነቲ ዝድሕን ሰብ፣ ሓደ ሓደ ግዜ ኣነ ሓሚመ ከለኹ ተጸሊእኒ ከሎ ሰባት ክፍወሱ ይርኢ። ሰብ ስለ ዘፍቅር እግዚኣብሔር ተወዲኡ። እምነትን ፍቕርን እዩ ዝዓይ። እግዚኣብሔር ይመስገን። ኣይትጀሃርን ኣይትንፋሕን እያ። ገለ ከም ዝኾነት ገይራ ኣይትቆጽርን እያ። ፍቕሪ እንተልዩካሲ ካብቶም ካልኦት ኣብ ዙርያኻ ዘሎስ ገለ ከም ዝኾንካ ሽም ትደሊ እንድሕር ኾንካስ፣ እዚ ስንፍናኻ እዩ ዘመልክት፣ ስንፍናኻ እዩ ዘመልክት። ደሓር ከ ኣይተስተሓፍርን እያ። ናታ ኣይትደልን እያ፣ ኣይትምረርን እያ፣ ኣይትቕየምን እያ። ብሓቂ ትሕጎስ፣ ብዓመጻ ግን ባህ ኣይብላን እዩ። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይተቋርጽን እያ። እምበኣር ናብ ፍቕሪ መጺኡ 14 እንታይ እዩ? ንፍቕሪ እምበኣር ሓንሳእ ኣፍቅሩ ጥራይ ዘይኮነ ሰዓብዋ፣ ተኸተልዋ። ንመንፈሳዊ ውህበታት ምናዳ ክትንበዩ ድማ ቅንኡ። ንተሰብረ ልቦ ክህነጽ ምእንቲ። እግዚኣብሔር ተመስገን ይኹን። እሞ ቅዱሳን ኣሕዋተይ፣ እዚ ዝብሎ ዘለኹስ ኣስተውዒልኩሞ ዶ? እንተ ደኣ ኣስተውዒልኩሞ እንታይ እየ ዝብል ዘለኹ? ውህበት ትደሊ ዲኻ? ክግለጽ ኣባኻ? እምነት። እምነት እንታይ እያ? ኣለኒ እንዶ እምነት ትብል ትኸውን። እምነት ብግብሪ ክትስጉም ኣለካ። ደሓር ነቲ ትገብሮ ክትገብሮ ከለኻ ክተፍቅር ኣለካ። ሰናይ ክትሓስብ ኣለካ። ፍቕርን ድንጋጽን ብሓንሳእ እዩ ዝኸይድ። ኣብ ቀዳማይ መልእኽቲ ዮሃንስ ሳልሳይ ምዕራፍ ካብ 15 ጀሚርኩም እሞ ኣንብብዎ ክሳዕ 18። ሓዉ ተሸጊሩ ከሎ ድንጋጽኡ ካብ ዝዓጽወሉ ከመይ ኢላ ፍቕሪ ኣምላኽ ኣብኡ ትነብር ኢሉ። እምበኣር ድንጋጸን ፍቕርን ብሓንሳእ እዩ ዝኸይድ። ሮሜ ምዕራፍ 1 እሞ ኣንብቡ ካብ 24 ንታሕቲ ኸኣ እቶም ዓመጽቲ ፍቕሪ ዘይብሎም ምስ በለ ኸኣ ዘይድንግጹ ኸኣ ኢሉ። ፍቕርን ድንጋጽንሲ ባህርያዊ እዩ ብሓንሳእ ክኸይድ። ልስሉስ ልቢ፣ ሕያዋይ ልቢ፣ ቦቕባቕ ልቢ ክህልወና ከሎ እግዚኣብሔር ይፍውስ። ንኣብነት ቆልዑ ተሸጊሮም ክትርእይዎም ከለኹስ ቆልዑ ዘይፈቱ ሰብ የለን። ትድንግፅ፣ ኣብ ቆልዑ ክሰርሕ ዘይትፍትኖ ኣብ ቆልዑ እግዚኣብሔር እቲ ፍቕርኻ ከመይ ከም ዝሰርሕ ክትርእዮ። ኣብ ቆልዑ እንድሕሪ ደንጊፅኩም ገለ ጌርኩም እግዚኣብሔር ይረድእ። ምስ ዓበይቲ ኢኹም ትበኣሱ ትኾኑ፣ ኣብ ቆልዑ እስከ ፈትኖ እግዚኣብሔር ክሰርሕ ክትርእይዎ ኢኹም። ምኽንያቱ ሰናይ ሕልና ኣለኩም፣ ኣብ ቆልዑ ፅቡቕ ልቢ ኣለኩም፣ ፅቡቕ ምንዮት ኣለኩም። ስለዚ እግዚኣብሔር ክሰርሕ ትርእይዎ። ክብሪ ንስሙ ይኹን። እምበኣር ኣብ ዓበይቲ ከዓ ከምኡ ሲ ንሰናይ ብልህታት ንእከይ ገርህታት ኩኑ እሞ ኣምላኽ ከዓ ንሰይጣን ቀልጢፉ ትሕቲ እግርኹም ክቕጥቅጦ ይብለና። ካብ ክፍኣት እንተ ደኣ ርሒቕና እቲ መንፈስ ቅዱስ ካብ መንፈስና መሕለፊ ስለ ዝደሊ፣ ብልብና ኣቢሉ ስለ ዝሓልፍ፣ ብኣፍና ብሕልናና ብሓሳብና ገይሩ ስለ ዝሓልፍ፣ ሰናይ ሕልና ብእምሮና ፅቡቕ ልቢ ክህልወና ከሎ፣ ፅፁይ ልቢ፣ ፍቕሪ ንበል እስከ። ፍቕሪ ኣብ ቀዳማይ ጢሞቴዎስ 1:5 ካብ ሰናይ ሕልና፣ ካብ ፅሩይ ልቢ፣ ካብ ልግሚ ዘይብላ እምነት እያ ትወፅእ ኢሉ። ብደም ክርስቶስ ነፂህና፣ ሰናይ ሕልና ሒዝና፣ ልግሚ ዘይብላ እምነት ሒዝና ክንስጉም ከለና እግዚኣብሔር ይሰርሕ። ክብሪ ንስሙ ይኹን። መውህበታትካ ክዓይ ትደሊ? እመን። ብክርስቶስ የሱስ ዘለካ መንነት ተቐበል። ካብ ትንሳኤ ጀምር ናብ ኣዳም ገጽካ ተሳገር ዝበለካ የለን። ኣዳም መወዳእትኡ ዳሕረዋይ ኣዳም ኮይኑ ክርስቶስ ተሰቒሉ እዩ። ሓደሽቲ ፍጥረት ኢና እሞ ብክርስቶስ ዘለና መንነት ፈሊጥና ንሰጉም። ክብሪ ንስሙ ይኹን። እዚ እንተፈሊጥኩም ስሕዋተይ፣ እግዚኣብሔር ከይዓዩ ዝኽልክሎ ወላ ሓደ የለን። ምሕሙም ድዩ ተሳኢኑ? ኣጋንንቲ ትፃወትሉ ድዩ ተሳኢኑ? መዓት እምበር ዲያብሎስ ብጠንቆላ ሕልንኡ ዝዓረቦ መፃወቲ ገይሮሞ ዘለዉ ብዓድኻ ክንደይ ድዮም? ደብተራ ዝበሃሉ ኣቕሽሽቲ ተባሂሎም ግን ጠውይዋይ መንገዲ ዝሰርሑ፣ ሰብ ብገርህነት ኣትይዎም ኣብ ደልሃመት ኣብ ጸልማት ዘእተውዎ፣ እዚኣ ብላዕ እዚኣ ስተ እናበሉ፣ ነዚ ከተሕፍርን ምስ ኣምላኽ ኮንካ ክትዓይ እንተኾንካ፣ ብስመይ ኣጋንንቲ ከውፅኦም፣ ብሓድሽ ልሳን ክዛረቡ እዮም፣ ዝቐትል ተሰተዩ ኣይክጎድኦምን እዩ፣ ኣእዳዎም ኣብ ሕሙማት ከንብሪኦም፣ ንሳቶም ድማ ክሓውዮም ኢሉ። ኢየሱስ እዚ ኢልዎም ናብ ሰማይ ዓሪጉ። ምኽንያቱ ስርሑ ወዲኡ ኣብ የማን ግርማ ተቐመጠ የለን። እቲ ዕዮ ብኣይን ብኣኻን ክቕጽል ግና እንታይ ኢሉ? ኣብ ማርቆስ ምዕራፍ 16 ንሳቶም ድማ ኢሉ፣ ንሱ ናብ ሰማይ ምስ ዓረገ ኣብ የማን ግርማ ምስ ተቐመጠ፣ ንዓና ብመንፈስ ቅዱስ ነቲ ዕዮ ክንቅጽሎ ኢሉ ጸጋ ንዓና ዝሃበና በዚ ምኽንያት እዚ ናብ ሰማያት ዓረገ፣ ውህበት ድማ ሃበ ይብለና። ንሱ ሲ ናብ ሰማይ ዝዓረገስ ስራሕ ክቕጽል ብኣይን ብኣኽን እዩ። እግዚኣብሔር ተመስገን ይኹን። እሞ እዚ እንተ ደኣ ፈሊጥና ሲ ኣሕዋተይ፣ ንሳቶም ድማ ይብለና ኣብ ማርቆስ 16 ካብ 15 ጀሚርኩም ኣንብቡ ክሳዕ 21 እንታይ ይብላ? ንሳቶም ድማ ወፂኦም ሰበኹ። ጎይታ ድማ ይብል ምሳታቶም ትብል ቃል ኣላ። ምሳታቶም ኮይኑ ይገብር ነበረ። ነና ነቲ ቃል ብዝስዕብ ተኣምራት የጽንዖ ነበር። ክብሪ ንስሙ ይኹን። ምሳና ኮይኑ ክዓይ ጎይታ እንተ ደኣ ኮይኑስ ንእመን ንሰጉምካ። እግዚኣብሔር ተመስገነ። እምበኣር ጎይታ ብኣኻ ክዓይ ትደሊ፣ ብኣኻ ክዓይ ትደሊ። ፍቕሪ እምነት ይሃልወና። እግዚኣብሔር ተመስገነ። ሓደ ግን ኣሎ ሓሶት። እቲ ትገብሮ መጨረሽኡ ንጎይታ ክብሪ እንተ ደኣ ዘይትገብሮ ኾንካ ሰራቒ ኢኻ። ኣቦ ኣብ ወዲ ምእንቲ ክኸብር ብስመይ ትልምንዎ ዘበለ ክገብረልኩም እዩ። ብስመይ ገለ ነገር ተለመንኩም ክገብሮ እዩ። ኣብ ግብሪ ሃዋርያት ምዕራፍ 19 ትፈልጡ ዲኹም? እዚ ቃል እዚ ተጻሒፉ ከም ዘሎ ኣምላኽ ድማ ጳውሎስ ብዙሕ በይኑ ተኣምራት ይገብር ነበረ። መኣረሚኡ ወይ ክዳኑ ወሲዶም ናብ ሕሙማት ናብ ኣጋንንቲ የንብርዎ። ኣብኡ እንታይ ይብል? ስም ጎይታና የሱስ ክርስቶስ ተመስገነ እዩ ዝብል። ጳውሎስ ተሰምየ ዝብል የለን። ብሽሙ ሓይሊ ምስ ተገብረ ስሙ እዩ ዝኸብር። ብስመይ ገለ ነገር እንተሓቲትኩም ክገብረልኩም እየ። እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ክገብር እዩ፣ ካብኡ ዝዓቢ ድማ ክገብር እዩ። ክብሪ ንስሙ ይኹን። እግዚኣብሔር ይባረኽ። ስለዚ ኣነ እየ ዝገብሮ እዩ ዝብል ዘሎ እምበር ንስኹም ትገብሮ ብዘይ ብኣይ ሓንቲ እኳ ክትገብሩ ይትኽእሉን ኢኹም ኢሉ። ወንጌል ዮሃንስ ምዕራፍ 15 ኣብ 14 ብስመይ ገለ ነገር ተለመንኩም ክትገብሩ ኢኹም ኢሉ። ኣብ 15 ግን ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉ። እግዚኣብሔር ተመስገን ይኹን። እምበኣር ንሱ ምሳታቶም ኮይኑ ይገብር ነበረ ካብ በለ ምሳና ኮይኑ ክዓይ ጸጉኡ እዩ ዝዓይ። መጨረሻ ኸ ጎይታ ክኸብር። መጨረሻ ትንዓዮ ዕዮ ናብ ሰብ ዘጠምት መንነትካ ከተርኢ ትገብሮ እንድሕር ኮይንካ ዓማጺ ኢኻ። ብናይ እግዚኣብሔር ስም ትሰርቕ ኣለኻ፣ ሰራቂ ኢኻ። ብዙሓት ብስምካ ዶ ኣጋንንቲ የውፃና፣ ብስምካ ዶ ሕሙማት ኣይተፈወሱን፣ ግብሪ ሓይሊ ዶ ኣይገበርና ክብሉኒ እዮም ኢሉ ማቴዎስ ምዕራፍ 7 ካብ 15 ኣንብቦ ክሳዕ 23። ኣቱም ገበርቲ ዓመፃ እያ ትብል እታ ጥቕሲ። ኣቱም ገበርቲ ዓመፃ። ስለዚ ኩሉ እንገብሮ ዘበለ ጎይታ ዝኸብረሉ፣ ንኣምላኽ ክብሪ ሃብ ንበሎ። ብኣና ገለ እንተተፈዊሱ፣ ብኣና ገለ እንተተገይሩ፣ ንጎይታ ክብሪ ሃብ። ኣነ ኣይኮንኩን፣ ኣነ ከማኻ ብደም ክርስቶስ ሕድገት ሓጢኣት ዝረኸብኩ፣ ማሕደር ኣምላኽ ክኸውን ድማ ብክርስቶስ ዝኣመንኩ ሰብ እየ። ካባኻ ኣይሓይሽን እየ ንበል ከም ጴጥሮስ፣ ንበል ከም ጳውሎስ። ንሕና ድማ ከማኹም ዝፍጥረትና ሰብ ኢና። ናብቲ ሰማይን ምድርን ዝፈጠረ ኣምላኽ ግና ተመለሱ ኢልና ክትንስሑ ንነግረኩም ኣለና ኢሉ። እዚ ኣብ ግብረ ሃዋርያት 14 ተጻሒፉ ኣሎ። ቆርኔሌዎስ ክሰግደሉ ኢሉ ናብ ጴጥሮስ ምስ መጸ፣ ኣነ ድማ ከማኻ ሰብ እየ። ኣብ ምዕራፍ 3 ኸ ስለምንታይ ብገዛእ ጽድቅናን ሓይልናን ከም ዝገበርናዮ ናባና ትጥምቱ ኣለኹም? እቲ ንስኻትኩም ዝሰቐልኩምዎ የሱስ ክርስቶስ ኣምላኽ ካብ ምዉታት ኣተንሲኡ ንዕኡ ኣኽቢርዎ እዩ። እቲ ዝኸበረ ሽሙ እዩ ንሱ ዝገብሮ ዘሎ። ብስሙ ምእማን ነዚ ሰብ እዚ ምሉእ ጥዕና ሂብዎ እዩ። ኣብ ዘመን እዚ ሰረቕቲ መሊኦም እዮም። ካብ ርእሶም ከም ዝኾነ ዋላ ኣብ ቴሌቪዥን ትርእይዎም ዋላ ገለ ንኽብሪ ርእሶም ከምዚ እየ ዝገብር ንኽብሉ ሰባት ከውድቑ ዋላ ሰድያታት ካብ ሰድያታት ሰባት ክወድቁ ምግባሮም ሲ እንታይ መልክዕ ኣለዎ? ንምንታይ እዩ ዝግበር ዘሎ? እዚ ንኣምላኽ ዘኽብር ኣይኮነን። እምበኣር ውህበታት ትቐንኡ ዲኹም? ሃረር ትብሉ ዲኹም? ትደልይዎ ዶ እዚ ኣባኹም ክፍጸም? ኣብ ገለ ክትርእይዎ ከለኹም ንሰብ ኣፍቅሩ፣ ኣሚንኩም ከኣ ሰጉሙ፣ ንጎይታ ከኣ ክብሪ ሃቡ። እግዚኣብሔር ተመስገነ ይኹን። ብዙሕ ሓሶት ዝመስል ግና ቅድሚ ሕጂ ሰቢኸዮ ኣለኹ። ምስ ተገብረ ንዓይ ኣኽብር፣ ነዚ ክብል ናብ ካልእ ዘድህበልካ እንድሕር ኮይኑ ካብ ሰይጣን እዩ። እዚ ክብል ከለኹ ዘዳግም 13 ሓደ ሓላም ሕልምታት ወይ ሓደ ነቢ እቲ ዝበለካ እንተ ደኣ ኮነ ደድሕረኦም ካልኦት ንማርያም እምበኣር ንስገድ፣ እምበኣር ንኣቡነ ኣረጋዊ ንስገድ፣ ንሱ እዩ ገይርዎ፣ ንሳንታ ኣንቶንዮ ዝብለካ እንድሕር ኮይኑ ካብ ሰይጣን እዩ። ዝገብር እግዚኣብሔር እዩ። ሎሚ መማህራን ዝበሃሉ ኣቕሽሽቲ ዝመስሉ ብሚካኤል ብገብርኤል ብማርያም እናበሉ ከም ተኣምራት ዝገብሩ መሲሎም እቲ ክብሪ ናብ ካልእ ከም ዝኸይድ ዝገብርዎ ዘሎ ዘበሉ ክብሪ ክወስድ ዝግብኦ በይኑ። ኢሳያስ 42 ኣንብቡ። ኣነ ንጽሩብ ምስልታት ክብሪ ኣይህብን እየ። ዘመስግነኒ የኽብረኒ ኢሉ። ኣነ ኣነ ብዘይካይ ካልእ የልቦን ይብል እግዚኣብሔር። ስለዚ ነስተውዕል። ብኻልእ መንገዲ ትእምርትን ተኣምራትን ዝግበር መሲሉ ደሓር ንዕኡ ሰዓብ ዝብለካ እንተ ደኣ ኮይኑ ናይ ፈርዖን ጠንቆልቲ እውን ኣትማን ገይሮም ብጥንቁልና ሓዊ እውን የዝንብ እዩ ሰይጣን። ራእይ ዮሃንስ ምዕራፍ 13 ሰይጣን እውን ሓዊ የዝንብ ይብለካ ኣሎ። እሞ ንዕኡ ስገዱ ኢልዎም ኣብ ራእይ ዮሃንስ ክሰግዱሉ እዮም ብትምህርቲ ሓሶት። ቀዳማይ ተሰሎንቄ ምዕራፍ 2 ካብ 10 ጀሚርኩም ኣንብብዎ ክሳዕ 13 ኣንብብዎ ክገርመኩም እዩ። ብትምህርትን ትእምርታት ሓሶትን ንፍቕሪ ሓቂ ስለ ዘይተቐበሉ ኣምላኽ ኣሕሊፉ ክህቦም እዩ ዝብል ኣሎ። ስለዚ ከምኡ ክገብሩ እንተ ደኣ ከምዚ መስሓትያን ኣለዉ እሞ ብስም የሱስ ክርስቶስ ብቓል ኮነ ብግብሪ ትገብርዎ ዘበለ ብስም የሱስ ክርስቶስ ግበርዎ፣ ንእግዚኣብሔር ኣቦ ድማ ኣመስግኑ። ክደግሞ እየ። ቆሎሴ ምዕራፍ 3 ካብ 15 ክሳዕ 17 ብስም የሱስ ንኽብሪ ኣምላኽ። ጴጥሮስ ኣንብቦ። ቀዳማይ ጴጥሮስ ራብዓይ ምዕራፍ 10 ክሳዕ 11 እንታይ ይብል? መን ክኸብር? ኣስተውዕልዎ። እዚ ዝብለኩም ዘለኹ መጠንቀቕታ ኣለዎ፣ ትምህርቲ ከኣ ኣለዎ። እግዚኣብሔር ተመስገን ይኹን። ቀዳማይ ጴጥሮስ ይብል ኣለኹ ራብዓይ ምዕራፍ 10ን 11ን ከጠቓልሎ ብኡ እግዚኣብሔር ይመስገን። ከምዚ ይብል፣ ኣስተውዕሉ፣ ብምስትውዓል ስምዑኒ። ራብዓይ ምዕራፍ 10 11 ከምዚ ይብል፣ ብዘይ ምዕዝምዛም፣ ኖ፣ ይቕሬታ፣ ነፍሲ ወከፍ ኢሉ፣ ኩላህና ጸጋ ከም ዘለና ተዛሪበ ኣለኹ። ነፍሲ ወከፍ ይብል ኣሎ። ከምቲ ተቐበሎ ውህበት ጸጋ ድሮ ተቐቢልና ኣለና። ከም ሕያዎት መገብቲ፣ ሕያዋይ እግዚኣብሔር ሲ ነዚኦም ከም ዝግበረሎም ከም ዝበለካ ኣብ ሓደ ቤት ብልዒ ከም ተገልግል እሞ ግርምብያለ ጌርካ ንሰብ ከም ተገልግል ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ብዙሕ ዝዓይነቱ ሂቡና ኣሎ፣ ዓዲሉና ኣሎ። ከምቲ ኣብ ቀዳማይ ቆሮንጦስ ዓደሎም ዝብል እግዚኣብሔር ተመስገን ይኹን። ከምቲ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ዝነግር እንተኾነ ከም ቃል ኣምላኽ ገይሩ ይንገር። ዘገልግል እንተኾይኑ እውን ከምቲ ኣምላኽ ዝሃቦ ሓይሊ፣ እቲ ሓደ ናይ ቃል፣ እቲ ሓደ ናይ ሓይሊ ዝበልኩኹም በዚ ገይሩ የገልግል። ኣምላኽ እዩ ዝብል ዘሎ። ብየሱስ ክርስቶስ ብኹሉ ምእንቲ ክኸብር ንዕኡ ክብርን ስልጣንን ዘለኣለም ዓለም ይኹኖ፣ ኣሜን እዩ። መምህር ግርማ ዝበሃል ካብ ኣዲስ ኣበባ ዝመጸ ሰባት እናዳናገረ ብማርያም ዶ ብሚካኤል ገለ እናበለ ንሰብ ዘስሕት ዘሎ ነዚ ቃል እዚ ይስማዕ። ኣቱም ከምኡ ትገብሩ ዘለኹም ድማ ናብዚ ትኸዱ ዘለኹም ነዚ ቃል እናሰማዕኩም ተጠንቀቑ እብለኩም ኣለኹ። ምኽንያቱ ክደግመልኩም እየ። ሰምዕ፣ እቲ ቃል ኣምላኽ ዝብሎ ዘሎ ክሰምዕ ይጠንቀቕ። ከምዚ ይብል፣ ኣምላኽ ኢሉ ብየሱስ ክርስቶስ ብኹሉ ምእንቲ ክኸብርሲ ንዕኡ ክብርን ስልጣንን ንዘለኣለም ዓለም ይኹኖ። ኣሜን። ቆሎሴ ኸ እንታይ ኢሉ? ቆሎሴ ሳልሳይ ምዕራፍ ኢለኩም ካብ 15 ክሳብ 17። ብቓል ኮነ ብግብሪ እትገብርዎ ዘበለ ብስም የሱስ ክርስቶስ ግበርዎ፣ ብኡ ድማ ንእግዚኣብሔር ኣቦ ኣመስግንዎ ይብል እዩ እሞ፣ ክብሪ ንስሙ ይኹን። ዝወደሓንኩም። መንፈስ ጸጋን ውህበታቱን ኣብ ዝብል ኣርእስቲ፣ ውህበታት መንፈስ ቅዱስ ብእምነትን ብፍቕርን ከም ዝዓዪ ኣባና ተዛሪቡ ኣሎ። ጎይታ ይባርኩም። ዝወደሓንኩም። የሱስ።